ሰላም ናይ ቻናለይ ተኸታተልቲ፣ ከመይ ኣለኹም? ንሎሚ መዓልቲ ሒዘልኩም መፂአ ዘለኹ ናይ ቪድዮ ኤዲቲንግ ቱቶርያል ክፋል ሰለስተን ናይ መወዳእታን ክፋል እዩ። ስለዚ ከምቲ ኩሉ ግዜ ንገብሮ ላይክን ሰብስክራይብ ብምግባር ነዚ ቪድዮ ንጀምሮ። ብመጀመርያ ከምቲ ኩሉ ግዜ ንገብሮ ኣብዛ ናይ ፕሮጀክት ፓኔል መፂና ደብል ክሊክ ጌርና ኤዲት ንገብሮ ዳታ ክነእቱ ኢና ማለት እዩ። ስለዚ ደብል ክሊክ ንግበር። ድሕሪኡ ናብቲ ፋይልና ዝተቐመጠሉ ቦታ ክንከይድ ኢና። ናተይ ኣብ ዳውንሎድ ስለ ዘሎ ኤዲት ክንገብሮ ዝደለናዮ ዳታ ኮንትሮል ብምግባር ሓደ ብሓደ ብምሓዝ ክነእቱ ኢና ማለት እዩ። ስለዚ ኮንትሮል ሒዝና እንዳደለና ክሊክ ክሊክ ምግባር እዩ ማለት እዩ። ኣነ ወዲአ ኣለኹ፣ ኣርባዕቲኦም ማለት እዩ። ምስ ወዳእና ኦፕን ክንብሎ ኢና ማለት እዩ። ከፊትናዮ ከምቲ ኩሉ ግዜ ንገብሮ በቲ ንደልዮ ዳታ ተመሳሳሊ ታይምላይን ወይ ከዓ ሲኩዌንስ ንክኸፍተልና ከምቲ ኩሉ ግዜ ንገብሮ ኣብዚኣ መፂና ራይት ክሊክ ብምግባር ኒው ሲኩዌንስ ፍሮም ክሊፕ ክንብሎ ኢና ማለት እዩ። ከፊቱልና ኣሎ። እቶም ዝተረፉ ከዓ በብሓደ ክነእትዎ ኢና ማለት እዩ። ስለዚ ኣትዩልና ኣሎ። እስካብ ሕጂ ዘይረኣናዮ ዝነበርና ከመይ ጌርና ፎቶ እናተቀያየረ ብሓንቲ ሙዚቃ ወይ ከዓ ብሓንቲ ደርፊ ክንሰርሕ ንኽእል ኢና ኣይረኣናዮ ነርና። ስለዚ ሕጂ እውን ናብ ፕሮጀክት መፂና ናይ ደርፊ ዳታ ክነእቱ ኢና ማለት እዩ። ደብል ክሊክ ጌርና ናብቲ ዳታና ወይ ከዓ ደርፍና ዘለዎ ቦታ ክንከይድ ኢና ማለት እዩ። ንኣብነት እዚኣ መሪፀ ኣለኹ ኣነ። ክሊክ ጌርና ኦፕን። ደብል ክሊክ ንገብር ኢና። እታ ኦዲዮ ናተይ መፂኣትለይ ኣላ። ምስቲ ቪድዮና ማዕረ ንክኸውን ከዓ ክንቆርፀሉ ኢና ማለት እዩ። ናብ ላማ መፂና ሬዘር ቱል ወይ ከዓ ሾርትከት C ኣብታ ናይ መወዳእታ ታይምላይን መፂና ክሊክ ክንገብር ኢና። ሽዑ ዙም ኣውት ጌርና ናብ ሙቭ ቱል ክንምለስ ኢና ማለት እዩ። ሽዑ ክሊክ ጌርና እንታ ዘይተድልየና ቁራፅ ዲሊት ክንብላ ኢና ማለት እዩ። ዲሊት ኢልና ቁሩብ ነቑርፀላ እታ ድምፂ፣ ምክንያቱ ዌቭ ፎርም ስለ ዘይብላ። ኣብዛ ኦዲዮ 1 ትብል ዘላ ኖርማል መስመር ተኮይና ኩሉ ግዜ ድምፂ የብሉ ማለት እዩ፣ ወይ ከዓ ቀልጢፉ ይጅምር ማለት እዩ። ስለዚ ቁሩብ ክቁረፅ ኣለዎ ማለት እዩ እቲ ዘየድሊ ቦታ። ስለዚ ናብ ላማ መፂና ሕጂ እውን ክሊክ ናብ ማውዝ ንምለስ እሞ እታ ዝቆረፅናያ ክሊክ ጌርና ኣብ ኪቦርድ ዲሊት ማለት እዩ። ድሕሪኡ ክሊክ ጌርና ሒዝና ክነፅግዕ ኢና ደርፍና ማለት እዩ። ከምቲ ብቐዳማይ ዝገበርናዮ ከዓ ትራንዚሽን ናብቲ ቪድዮና ንወስኸሉ ማለት እዩ፣ ወይ ከዓ ናብቲ ስእልና ቪድዮ ትራንዚሽን ኣሎ። ካብኡ ዘድልየና ዓይነት ክነእትወሉ ኢና ማለት እዩ። ንኣይ ዘድልየኒ ሕጂ ኣይሪስ ቦክስ ዝብል ኣሎ ኣብዚ። በብሓደ ከእትወሎም እየ። ኣይሪስ ክሮስ። ትሪእዎ ዘለኹም ይቀየር ኣሎ። ኣብዚ መፂና ተሪእናዮ። ፎቶ እንዳተቀየረ ክንሰርሕ ከለና ወይ ከዓ ስላይድ ሾው ኣሰራርሓ ከምዚ ይመስል። መብዛሕትኡ ግዜ ክሊፕ ዘይብሎም ደርፍታት ተሪእና ብከምዚ ዓይነት መንገዲ እዮም ዝዝርግሑ ማለት እዩ። እሺ፣ ነዚ ከዓ ከመይ ጌርና ታይትል ክነእትወሉ ኢና? ናብዚ ላዕሊ ቦታ መፂና ታይትል ትብል ኣላ፣ ክሊክ ጌርና ኒው ታይትል። ስለዚ መማረፂ ኣሎ፣ ዲፎልት ሮል፣ ዲፎልት ስቲል፣ ዲፎልት ክሮል ዝብል ኣሎ ማለት እዩ። ስለዚ ዝመረፅናዮ ስቲል ማለት ዘይንቀሳቐስ ፅሑፍ ማለት እዩ። ሮል ተኮይኑ ከዓ ካብ ታሕቲ ናብ ላዕሊ ዝኸይድ፣ ፊልም ክውዳእ ከሎ መብዛሕትኡ ግዜ ንሪኦ ዓይነት ታይትል ማለት እዩ። ክሮል ማለት ከዓ ንጎኒ ከምዚ ናይ ዜና ዓይነት ዝኸይድ ማለት እዩ። ስለዚ ንኣና ዘድልየና ስቲል እዩ። ስቲል ክነእትወሉ ዲፎልት ስቲል ንበላ። ኦኬ ክንብሎ ኢና ማለት እዩ። ሽዑ ምስ ከፈተልና ኣብ ቪድዮና መፂና ኣብታ ተድልየና ቦታ፣ ንኣብነት ኣነ ኣብዛ ፅልማት ቦታ ይደሊ፣ ክሊክ ክንገብር ኢና ማለት እዩ። ክሊክ ምስ ገበርና ክፅሕፍ ክጅምር እዩ ማለት እዩ። ፎንተይ ክቅይሮ፣ ፎንተይ ቴክስት ፎንተይ ማለት እዩ። ራይት ክሊክ ገይረ ኣርያል ገይረ ኣለኹ። ሽዑ ኣብታ ዝነበርኩ ዶት መፂአ ክሊክ ገብረ፣ ዘ ኢንድ ኢለ ክፅሕፍ ደልየ ኣለኹ። ዘ ኢንድ። ስለዚ ፅሑፍና ንኢሳ ኣላ፣ ቁሩብ ሳይዝ ክንውስኸላ ኢና። ኣብዛ 100 ትብል ዘላ፣ ክልተ ቲ ዘለዋ 100 ትብል ቦታ መፂና ንጎኒ ድራግ ጌርና ክንወስዳ ኢና ማለት እዩ። ምስ ወሰኽናላ ባዕላ ትውስኽ ማለት እዩ። ንኣብነት ኣነ ቦልድ ክገብሮ ደሊ፣ ከምዚ ናይ ማይክሮሶፍት ወርድ ዓይነት ረጊድ ዓይነት ፅሑፍ ቦልድ፣ እዛ ቲ እዚኣ ተንኪፍያ ዘ ኢንድ ትብል እያ ማለት እዩ። ኦኬ፣ ምስ ወዳእና ናብዛ ቪ ክንምለስ ኢና ማለት እዩ። ኩሉ ግዜ ሴንተር ክኾነልና ተደሊና ከዓ ክልተ ዓይነት ናይ ሴንትራል ኣላይመንት ኣለዉ። እዚኦም ከዓ ክልተ ኣለዉ ኣብዚኣ፣ ክልተ ቨርቲካልን ሆሪዞንታል ዝብሉ። በብሓደ እናተንከፍና ኣብ ማእኸል ክንገብሮ ንኽእል ኢና ፅሑፍና ማለት እዩ። ንኣብነት እዚኣ ተንኪፍና ያ ንታሕቲ ሴንትራል መፂኣ ኣላ። እዚኣ ከዓ ተንኪፍና ካብ የማን ፀጋም ዘላ መጢና ክትገብረልና ኢና ማለት እዩ። ስለዚ ምስ ወዳእና ናብ ኤክስ ክንመፅእ ኢና፣ ኤክስ ክንብሎ ኢና ማለት እዩ። ኤክስ ምስ በልናዮ ነቲ ፅሑፍ ኣበይ ክንረኽቦ ኢና? ኣብ ፕሮጀክት ክንከይድ ኢና። እዛ ክልተ ኣሮ መፂና ፕሮጀክት፣ ድሕሪኡ ታይትል ሓደ ዝብል ዘላ ኣብዚኣ ና ክሊክ ጌርና ኣብቲ ልዕሊ ቪድዮና ኣብ ቪድዮ ክልተ ክንገብራ ኢና ማለት እዩ። ቁሩብ ዙም ጌርና ኣፀጊዕ ኣቢልና ኦኬ ፕሌይ ጌርና ንርኣያ እስኪ። Walking on the shore. ከም እትሪእዎ ዘለኹም ፅሑፍን ብከምዚ ዓይነት ሜካኒዝም ክነእቱ ንኽእል ኢና ማለት እዩ። እታ ናይ መወዳእታ ሓሳብና ትኸውን ከመይ ጌርና ቪድዮ ኤክስፖርት ክንገብር ኢና እዩ። ኤክስፖርት ማለት እዚ ኩሉ ዝሰራሕናዮ ቪድዮ ብሓደ ጠርኒፍና ብሓደ ዓይነት ቪድዮ ከመይ ጌርና ክነውፅኦ ንኽእል ኢና ማለት እዩ፣ ወይ ከዓ ሬንደር ማለት እዩ። ስለዚ ምስ ወዳእና ፋይል፣ ናብ ፋይል ክንመፅእ ኢና። ምስ መፀና ኤክስፖርት ዝብል ኣሎ፣ ኤክስፖርት ክንብሎ ኢና። ኤክስፖርት ሚድያ ክንብሎ ኢና ማለት እዩ። ምስ ከፈተልና ኣብዚ ማይ ሲኩዌንስ ሴቲንግ፣ ኤክስፖርት ሴቲንግ ብዝተፈላለየ ዓይነት ፅሑፋት ኣለዉ። ንኣና ዘድልየና ኣብዚ ሕጂ እዋን ዩኒቨርሳል ዝኾነ ፎርማት ወይ ከዓ ናይ ኩሉ ዓይነት ሞባይል ይኹን ቴሌቪዥን ይኹን ኩሉ ዓይነት ዲቫይስ ከፃውቶ ዝኽእል H.264 እዩ። ካልኦት ዓይነት እውን ኣለዉ፣ ከም ትሪእዎ ዘለኹም ASIF፣ ኣኒሜትድ ጊፍ፣ BMP፣ ብዙሕ ዓይነት እዩ ዘሎ። MPEG-2 ገለ ዝብል ኣሎ። ንኣና ዘድልየና H.264 እዩ፣ ዩኒቨርሳል ዝኾነ ወይ ከዓ MP4 ማለት እዩ። H.264 ክንትንክፍ ኢና ማለት እዩ። ሽዑ ፕሪሴት ዝብል ኣሎ፣ ሃይ ቢትሬት ኢና ዘድልየና፣ ሃይ ቢትሬት ማለት እዩ። ቢትሬት ማለት ናይ ቪድዮ ኳሊቲ ዝውስኸሉ ሜትድ ማለት እዩ። ስለዚ ሃይ ቢትሬት ተኮይኑ ኩሉ ግዜ ቪድዮና ዝወፅእ ሃይ ኳሊቲ ዝኸውን ፅቡቅ ኳሊቲ ዘለዎ ቪድዮ የውፅልና ማለት እዩ። ኣውትፑት ኔም ዝብል ኣሎ። ነዚ ሽም ክንህቦ ኢና፣ ክሊክ ጌርና ናብ ዝደለናዮ ቦታ ሴቭ ኤክስፖርት ንገብረሉ ቦታ መሪፅና፣ ኣነ ኣብ ሎካል ዲስክ ድየ ደሊ፣ ኣብ ሎካል ዲስክ ዲ መሪፀ ሽም ክህቦ፣ ቴስት ክብሎ፣ ሽዑ ሴቭ። ምስ ወዳእና ዩዝ ማክሲመም ሬንደር ኳሊቲ፣ ዩዝ ፕሪቪውስ ዝብል ኣሎ። እዚኦም ቼክ ምስ ገበርና ናብዛ ኤክስፖርት ዝብል ቦታ ኣላ። ሜታዳታ Q ካንስል ዝብል ኣሎ። Q ተይልናዮ ካልእ ኤክስፖርት ዝገብር ሶፍትዌር ኣሎ ናይ ኣዶቤ ወይ ከዓ ሚድያ ኢንኮደር ዝበሃል፣ ምስ ፕሪሚየር ፕሮ ተሰማሚዑ ዝሰርሕ ማለት እዩ። ኣብ ፕሪሚየር ፕሮ ዘወዳእናዮ ስራሕ ብሚድያ ኢንኮደር ጌርና ክንወፅእ ንኽእል ኢና ማለት እዩ። ስለዚ ንሕጂ ዘድልየና ብፕሪሚየር ፕሮ ጥራይ ስለ ዝኾነ ኤክስፖርት ኢና ክንብሎ። ኤክስፖርት ተይልናዮ ብናይ ባዕሉ ብፕሪሚየር ፕሮ ገይሩ እዩ ዝወፀልና ማለት እዩ። ስለዚ ኤክስፖርት ክንብሎ ኢና። ከም ትሪእዎ ዘለኹም ኤክስፖርት ይገብር ኣሎ። ምስ ወደአ ኣብቲ ናይ ዝኣዘዝናሉ ድራይቭ ቦታ ክንረኽቦ ንኽእል ኢና ማለት እዩ። ናይ ፕሪሚየር ፕሮ ቱቶሪያል ቪድዮ ኤዲቲንግ ብሰለስተ ክፋል ዘቕረብክዎ መደብ ነዚ ይመስል ነይሩ። ካልኦት ተወሰኽቲ ኣድቫንስድ ዝኾኑ ቱቶሪያላት ክሰርሐልኩም እየ፣ ኣብ ሓደ ነገር ስፔሻላይዝ ዝገበሩ። እዚ ናይ መሰረታዊ ነገር ጥራይ እዩ። እቲ መሰረታዊ ምስቲ ሶፍትዌር ሌላ መግበር ጥራይ እዩ። ሰብስክራይብን ላይክን ብምግባር ነዛ ቻናል ኣተባብዕዋ። ፕላስ ንዘድልዮም ሰባት ሼር ግበሩሎም። የቐንየለይ።